كما يمسيكم خبركم تخطاتلتي ساعة 9 أخيلون لومي ربع 16 ميازيا استدالو زينا وشتن وطعن حيزالكم قريبا لكم مساكم تصنح بيتراس منقص أرسل زينا عب زباو موقس هوسبيتال جندع ندعلي كلتا ميت زيقاتات مطرح تحين تقايدون مسبر تعاتمي وي مجبات جماو تزقات ومزيقاتات تقالاتيكم حكمنا ورديت كرخبو تعويد قريبون منسيات بحري حشاشنة وجيد لهم بحلي مهلال كما عبلو مزخاخر قريبون دبلوماسيا وزي مكرا وفرنسانا الجيريان مليسو كم شحكرة تقليتون جاملا هاجراو أوتو تشاينا عبد قداماي ربعي ناي كلتشن إسلام حموشتن بحموشتن وربعة ميتا وتعديون أوروبا حبرت مركز النت ساعات روسيا كوقوارت زو ناي جيزي مقعن حناوتو عبد زباو موكس هوسبيتال جندع كاب نوزباتات جندا عن شعب النستواتو كل تميتن حموشتن زيقاتات ناي عين متبحت تخايدون اتي كاب هوسبيتال برهان عيني بزخودو 10 كيلاتات 4 معتات تخايده عوت متبحتي حبل عيني تراكوما حبت عينن كالن كمزت تقالل نتوجل حكايم زمرحه دكتور ايوب بين حبيرون مس مكيار كلمه ناي عين صقمات كغاطم تخولو كمزلو بمحبار دما زيقاتات ابزخون اوان كانزا كيختلو كساب عرت زبصح حمامات كمزلو تغنزيبهم كتصالي كنكن عيني ككايدون ترياتات مزهولخا بقلطفنا بحكمنا كخودن زواهبهم مدهانيت بغبو كتقملون نازخاخيرون دكتور يباسعيبو تم سفالالي صقمات صنيحوم مطبحت استخايدلهم زيغاتات كساب زحاوي منقساساتهم دروت كخون صويعون مطبحت استخايدلهم وغنات بغيدوم عمتات ناي مرعي صقمات كمز صنحهم بمذكر نتي اب كبابيوم استغبرلهم حاجزات امسغينوم بحدقا يكون بخال مخنيات مسبر تعاتمي وي مجبات جماوتي زقاطمهم زيقاتات قالاتيفهم قبو حكمنا ورديت مزرخبو زحاشا وصيت سلازهلو بلمد زغبر فوساكو قد مويا وين صويعم وكيل إيرينا يوناتان عبيون زدالو صبصاب ابراهام عند مريم كقربين مسبر تعاتمي مجبات جماوتن قاصولو قربتن زقاطمهم زيقاتات تقالاتيفهم حكمنا ورديت كرخبو موياوان مخيروم اب هاجراو موكس هوسبيتال حليبت حلفتي كفلتات اغولغلوت حكمنا عصمن قاصلون ابزهبو حبريتا نتز خسات عناو صقمات بحجز معول مسارحيتات علاليخا كتفوسو سلازقللن سلازدمعن زيغاتات قدم زاغره اقربوم ناب زركب تكال طعنا بمخات ريديت كرهبو ازخاخيروم حلاف كفل حكمنا عصمن جماوتن دكتور يئل ابراهام ابزهبو حبريتا اب 2024 نلعل 2200 حمومات مطبحت عصم خم تجبره كابت استخايده اتميتن 18 دما مس وصاتنياتات كيلاتات بمتحبار زتعمم مخانو انصيروم ناغولغولت كفلي قاصولو عملكيتا حبيتا زهبت دكتور فنان قبر هيوت بوغنا كاب 10 كساب 20 ميتاويت كفال اكلاتهم زندد زيغاتات دقيسوم كم زحكمو بمتقاس اب 2024 بتقلل اغولغولت كاب زرخبو 1409 وتم 356 كبيدن فوكسن مطبحتي كم تخايدلهم حبيرا حبرتسب اب غزي قاصولو بلماد بلامبا بون تمري كولجيتين كالن زغبرو فوسا كم تقام تقطيبو قداي كساب حكمنا ورديت زركب ما يزحل تراي كزوتر دما ازخيرام من سيات بحري حشاشنة وجيد لهم بحلي مهلال كما عبلو موياوين مخيرام وكيل إيرينا عبد الزوادو شويت قبر برهان بملكع صبصاب نزدالو تتحستو فيلمون يماني كقربين منسيات قطباوي محبراون سنا امراون صعبينات زلو بحري حشاشنة وجيد لهم نايمو هلال بحلي كما عبلو مزخاخري قريبو كاب موكسي هوسبيتال مندفرا فارماسيست دانايت سناي كمون كاب بيت فردي زوبادوبوب دانيالو اولا فساحاتين نيرينا ابزهبو حبريتا اتقند زدلي ناي بحر لوط سلازخونه بعتوب كسرحالو اتحساسبا منسيا دما كينيو غزياويانن برست نغراتن نهيوتن ترغمان حغستي ابزخونو نطفتات كقنع صويعن حشاشنت بزح وانا من يزمت ناي ولقاونا برا وين ما individualistic نهون كابزخد كالو اتحشاشنت ناتكا معري يزبزح برستي
ነገራት ንኸተጥሪኻት ኩሉ ግዜ ተብል ቴምፖራሪ ዝኾኑ ነገራት እዮም እዚኦም ከዓ ኣብ ዝምድናታትና ምስ ሰባት ንሕና ኣበርክቶ ኣብ ነገራት ኣብ ሃገርና ይኹን ኣብ ስድራ ቤትና ይኹን ኣብዛ ነብስና ዋላ ትኾንሲ እዚታት ኣተኪርና ምስ ንሰርሓሉ ካብቲ ሓሻሻዊ ባህሪ ክንወፅእ ምኽኣልና ምስ ሰባት ዘለካ እወታዊ ዝምድናታት ምምዕባል ከምኡውን ንዕቤት ነብስኻ ስድራ ቤትካን ሃገርካን ምስራሕ ካብቶም ቀንድን መሰረታውያን ነገራት ምዃኖም ብምጥቃስ ኣብያተ ጽሕፈት መንግስቲ ኣብያተ ትምህርቲ ሃይማኖታውያን ትካላት ብዓብዪ ድማ ሃማማትኤ ነዚ ዛዕባዚ ብዕቱብ ክሰርሓሉን ናይ ምውህላል ወኒ ንኽዓቢ ጎስጓሳት ከካይዱን ከም ዝግባእ ኣገንዚበን ሓሻሽነት ብመሰረቱ ደድሕሪ ኩሉ ዝለዓለካ ዊንታታት ወይ እውን ድሌታት ምኻድ እንዲ ዘምጽእ ሓደ ሓያል ሰብ ዝበሃል ድማ ኪንዮ ድሌታቱ ዝኸይድ ወይ እውን ድሌታቱ ብዝተኻእሎ መጠን ክገትእ ዝኽእል ሰብ ማለት እዩ ህይወትና ብሓደ ዕላማ ምዝምእዘን ሓደ ዕላማ ሒዝና ኣማእዚና ክንከይድ ምስ ንፍትን ሽዑ ኢና እቲ ዘየድልዩና ነገራት ወይ ድማ ካብ ግቡ ወፃእ ዝኾኑ ነገራት ነጥፎም ኢለ ዝሓስብ ካብ 2015 ምስ ምጅማር ሓድሽ ስርዓት ደሞዝን ምቕያር ባጤራ ናቕፋን ተተሓሒዙ እቶም 70 ሚእታዊት ዓማዊል መንእስያት ምዃኖም ዝገለጸ ኣካያዲ ስራሕ ንግዳዊ ባንክ ዓዲ ወግሪ አቶ ዮሴፍ ተስፋይ እንተኾነ ምስ ብዝሒ ዘለዉ መንእስያት ነጻጺርካ እቲ ቁጽሪ ውሑድ ስለ ዝኾነ ክስራሓሉ ብምዝኽኻር ጨንፈር ሚኒስትሪ ጥዕና ሰራሕተኛታቱ ሕሳብ ከፊቶም ከጠራቕሙ ዝወሰዶ ተበግሶ ካልኦት ትካላት ክስዕብኦ ተላብዩ ሰራሕተኛታት መንግስቲ ብሙሉኦም ካብ ኮሌጃት ይኹኑ ካብ ካልእ ትካላት ትምህርቶም ወዲኦም ኣብ ትካል ናይ መንግስቲ ክሰርሑ ከለዉ ኣብነት ክበክ ሕጂ ናይ ሆስፒታል ሰራሕተኛ ናይ ሆስፒታል ብሙሉኦም ከም ሕጊ ዘቕምዎ ደሞዙ ክወስድ ኣበሊ ክወስድ ኩሉ ባንክ ከፍታ ኣለዎ እዩ ዝብል ሕጊ ቆይሙላ ናይ ሆስፒታል ስደስ ብለካ ማለት እዩ ኣብ መወዳእታ አቶ ዮሴፍ ብንእስነትካ ዘጥረኻዮ ባህሊ ምውህላል እናሓደረ ስለ ዘሐጉሰካ መንእስያት ገንዘቦም ኣብ ዘየድሊ ነገራት ካብ ምጥፋእ ክቁጠቡ ፀዊዑ ቤት ጽሕፈት ሃማመተ ኣብ ንዞባ ባፅዕ ንክልተ ኣዋርሕ ብምሕደራን መሪሕነትን ዘሰልጠነን ኣብ ትምህርተን ጸብለልታ ዘርኣያ 47 ደቂ ኣንስትዮ ብ13 ሚያዝያ ተመሪቐን ኣብቲ ጋጣሚ ሓላፊ ሃማመተ ኣብቲ ንዞባ ኣቶ ዳዊት ተኽሎም ኣብ ርእስቲ ኣብ ምሕደራን መሪሕነትን ዘተኮረ ስልጠና ኣብ ኣገዳስነት ምሕያል ደቂ ኣንስትዮ ኣብ ትምህርቲ ጾታዊ ማዕርነት ከምኡን ሳዕቤናት ክሽቦን መርዓት ትሕቲ ዕድመን ዘተኮረ ኣስተምሮ ከም ተዋህብን ብምጥቃስ ንዓወት ናይቲ ስልጠና ንዝፀዓቱ ኣካላት ኣመስጊኑ ኣመሓዳሪ ከተማ ባፅዕ ኣቶ ሃይለ ኣስፋሃ ብወገኑ ምምሕዳር ከተማ ምስ ሃማመተ ተዋሃሂዱ ዝተፈላለዩ መደባት ከሰላስል መጽንሑ ብምጥቃስ ኣብ ምሕያል ዓቕምታት ደቂ ኣንስትዮ እውን ብዝለዓለ ከም ዝድፋኣሉ ገሊጹ ኣብ መወዳእታ ንተመረቕትን ኣበርክቶ ንዝገበሩን ወረቐት ምስክር ተዓዲሉ ኣብ ዞባ ዓንሰባን ዞባታት ሓመልማሎን ሓጋዝን ኣብ ዞባ ሰሜናዊ ቀይሕ ባሕሪ ድማ ኣብ ናቕፋን ባፅዕን ባህላዊ ትምህርታውን ስፖርታውን ቅነ ኣብያተ ትምህርቲ ተኻይዱ እቲ ኣብ ዝሓለፈ መዓልታት ዝተኻየደ ተመሳሳሊ ትሕዝቶ ዝነበሮን ኣሽሓት ተምሃሮ ዝተሳተፍዎን ቅነ ፍልጠታውን ኣካላውን ብቕዓት ተምሃሮ ክባብ ብምባል ዓብዪ ተራ ከም ዘለዎ ወደብትን ኣለይትን ገሊፆም ኣመሓደርቲ ናይተን ንኡስ ዞባታት ኣብ ዘስምዕዎ ቃል ንኣገዳስነት ናይቲ ንጥፈታት ኣብ መስርሕ ምምሃርን ምስትምሃርን ብምጥቃስ ኣብ መጻኢ ዝያዳ ንምስፍሑ ኣብ ዝግበር ጻዕሪ ደገፍ ምምሕዳር ከም ዘይፍልዮ ኣረጋጊፆም ኣብ ቅና ኣብያተ ትምህርቲ ዝካየድ ውድድራት ብቕዓትን ተወዳዳርነትን ተምሃሮ ኣብ ምሕያል ኣገዳሲ ከም ዝኾነ ዝሓበሩ ሓለፍቲ ትምህርቲ ብወገኖም ተራን ኣበርክቶን ኮም ክዓዝዝ ኣዘኻኺሮም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ዲፕሎማሲያዊ ዘይምቅዳው ፈረንሳን ኣልጄርያን መሊሱ ከም ሻሕከረ ማዕከና ዜና ቃሊሕን እዚ ዝተሓበረ ፈረንሳ ከም መልሰ ግብሪ ናይቲ መንግስቲ ናይ ኣልጄርያ ዝወሰደ ስጉምቲ 12 ኣባላት ኤምባሲኡ ከም ዝሰጉግ ድሕሪ ምግላጻ እዩ ፈረንሳ ብክሲ ጭውያን ሰለስተ ዜጋታቱ ከም ዝኣሰረ ዝሓበረ መንግስቲ ኣልጄርያ ከም መልሰ ግብርናቱ 12 ኣባላት ኤምባሲ ፈረንሳ ካብ ሃገሩ ክወፁ ከም ዝኣዘዘ ዝዝከር እዩ እቲ ስጉምቲ ዘቆጣዓ ፈረንሳ ተመሳሳሊ ናይ ምስጓዝ ስጉምቲ ክትወስድ ምዃና ክትሕብር እንከላ ነቲ ውሳነ ድማ ወሲዳትሉላ መንግስቲ ፈረንሳ ብዘይካዚ ኣምባሳደሩ ካብ ኣልጄርያ ክስሕብ ምዃኑን ኣፍሊጡሎ እዚ ሓድሽ ምዕባሌታት ዝምድነን ንምምሕያሽ ካብ ወርሒ መጋቢት ናይ ዝዓመት እዚ ክካየድ ንፀንሐ ዲፕሎማስያዊ ርክባት ንድሕሪት ዝጎትት ምዃኑ ናይ ቀረባ ተዓዘብቲ ይገልጹ
ፈረንሳ ኣብ ውሽጣዊ ጉዳያት ሃገሩ ምትእታው ከም ትገብር መንግስቲ ኣልጄርያ ብተረጋጋሚ ክኸስስ ጸኒሑ ጃምላ ሃገራዊ እቶት ህዝባዊት ሪፓብሊክ ቻይና ኣብ ቀዳማይ ረብዒ ናይ 2025 ብ5.4 ሚታዊት ከም ዝዓበየ ስታቲስቲካዊ ጸብጸባት ሓቢሮም እቲ ኣሃዝ ካብቲ ኣቐዲሙ ዝተገመቶ ከም ዝወሰኸ ዝገለጹቶም ጸብጸባት ንቐጻሊ ገስጋስ ዘንፍት ምዃኑ ኣረድዮም ብመሰረቶም ጸብጸባት መጠን ኢንዱስትርያዊ እቶት ብ6.5 ሚታዊት እቶት ጽላት ሕርሻ ድማ ብ4.6 ሚታዊት ክቢሉ ኣሎ ኣብ 2025 ቁጠባ ህዝባዊት ሪፓብሊክ ቻይና ብኣስታት 5 ሚታዊት ከዓቢ ከም ዝኽእል እዩ ክእመት ጸኒሑ ብጉዳይ ቀረጽ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው ገስጋስ ቁጠባ ክልቲአን ሃገራት ብኣሉታ ክጽሎ ከም ዝኽእል እዩ ዝእመት በዚ ድማ እዚ ኣብ ቀዳማይ ረብዒ ዝተመዝገበ መጠን ዕቤት ኣብ መወዳእታ ዓመት ክጎድል ከም ዝኽእል ግምታት ኣሎ ኣሜሪካ ኣብ ልዕሊ እታዊ ፍርያት ቻይና ናይ 125 ሚታዊት ቀረጽ ድሕሪ ምውሳና ቻይና እውን ተመጣጣኒ ስጉምቲ ምውሳዳ ዝዝከር እዩ ኤውሮጳ ሕብረት ተመርኳስነት ጸዓት ሩስያ ከቋርጽ ዘውፅኦ ናይ ግዜ መቓና እናውሕዎ እቲ ሕብረት ተጠቃምነት ባህርያዊ ጋዝን ነዳድን ሩስያ ካብ 2025 የቕሬታ ካብ 2027 ደው ከብሎ መደብ ኣውፂኢ ምንባሩ ዝዝከር እዩ ይኹን እምበር ጠለባት ጸዓት ንምምላእ እኹል ኣማራጺ ከም ዘይረኸበ ብምጥቃስ ንዝመደቦ ግዜ ከናውሖ ከም ዝወሰነ ኣረድዩ እቲ ሕብረት ድሕሪ ምውላዕ ኩናት ዩክሬን ምስ ሩስያ ብዝተፈጥረ ዘይምቅዳው ተመርኳስነት ጸዓት ሩስያ ከቋርጽ ከም ዝኽእል ብተደጋጋሚ ክገልጽ ጸኒሑ እንተኾነ ዝዓበየ ናይ ጸዓት ጠለባቱ ካብ ሩስያ ክረኽቦ ብምጽንሑ ብቐሊሉ ክናገፍ ከም ዘይክእል ክኢላታት ይሕብሩ እዚ ከምዚ ኢሉ እንከሎ ተመርኳስነት ጸዓት ሩስያ ንምቁራጽ ዝወፀ መደብ ብኩለን ኣባል ሃገራት ተቐባልነት ከም ዘይረኸበ እዩ ዝግለጽ ኣብ 2024 ኣስታት 20 ሚታዊት ጠለባት ባህርያዊ ጋዝ ኤውሮጳዊ ሕብረት ካብ ሩስያ ምንባሩ ጸብጸባት ይጠቕሱ ኣሜሪካ ልዕሊ 3,000 ተተኮስትን ሚሳይላትን ናብ እስራኤል ክሰድድ ምዃና ይቃልሓሎ እዚ ሓድሽ ደገፍ ሓይሊ ኣየር እስራኤል ኣብ ወሽመጥ ጋዛ ንዘካየዶ ዘሎ ሰፊሕ መጥቃዕቲ ንምድጋፍ ዝዓለመ ከም ዝኾነ ይሕበር ብዘይካዚ እስራኤል ኣብ ዝቕጽል ኣዋርሕ ልዕሊ 10,000 ተወሳኺ ተተኮስቲ ካብ ኣሜሪካ ክትቅበል ትፅቢት ይግበር ኣሜሪካ ነዚ ደገፍ ትገብር ዘላ እስራኤል ኣብ ወሽመጥ ጋዛ ተካይዶ ንዘላ መጥቃዕትታት ከም ተስፍሖ ኣብ ትገልጸሉ ዘላ እዋን እዩ እዚ ስጉምቲ እዚ ንቕልውላው ዞባ ማእከላዊ ምብራቕ ዘጋድድ ከም ዝኾነ እዮም ናይ ቀረባ ተዓዘብቲ ዝጠቕሱ ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላዊ ምብራቕ ንምስማር ዝተካይዶ ወተሃደራዊ ወፍሪ ነቲ ኣብ ወሽመጥ ጋዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ ይግለጽ እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ጋዛ ኩናት ከተካይድ ካብ እትጅምር ንድሓር ኣሜሪካ ልዕሊ 22 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ጸብጸባት ይሕብሩ ህንዲ ኣብ ዞባ ህንዳዊ ውቅያኖስ ምትሕባር ንምዕባይ ዝዓለመ ሓድሽ ልምምድ ሓይሊ ባሕሪ ምስ 9 ሃገራት ኣፍሪካ ከም ዝጀመረት ኣፍሊጣ እቲ ልምምድ ብ13 ሚያዝያ ኣብ ከተማ ዳሬሰላም ታንዛንያ ብወግዒ ከም ዝጀመረ ሓይሊ ባሕሪ ህንዲ ገሊጹ ኣብቲ ብምትሕባር ህንድን ታንዛንያን ዝተወደበን ን6 መዓልታት ዝቕጽልን ልምምድ ኮሞሮስ ጅቡቲ ኬንያ ማዳጋስካር ሞሪሸስ ሞዛምቢክ ሲሸልስን ደቡብ ኣፍሪካን ይሳተፍ ኣለዋ ሓይሊ ባሕሪ ህንዲ ኣብ ዘውፀ መግለጺ እቲ ተበግሶ ኣብ መንጎ ተሳተፍቲ ሃገራት ንዝግበር ምትሕባር ንምዕባይን ስርሒታት ንምውሃድን ዝዓለመ ምዃኑ ብምሕባር ኣብ መንጎ ህንድን ሃገራት ኣፍሪካን ንዘሎ ድልዱልን ምሕዝነታውን ርክብ ዘርኢ ከም ዝኾነ ኣፍሊጡ ህንዲ ኣብ ወርሒ ጥቅምቲ 2022 ንፈለማ እዋን ምስ ታንዛንያ ከምኡውን ሞዛምቢክ ስሉሳዊ ናይ ሓይሊ ባሕሪ ልምምድ ከም ዘካየደት ጸብጸባት ይሕብሩ መጠን ፍርያት ነዳዲ ኢራን ኣብ ወርሒ መጋቢት መጠናዊ ዕብየት ከም ዘመዝገበ ጸብጸባት ኣባላት ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ ሓቢሮም ብመሰረቶም ጸብጸባት ኢራን ኣብ ወርሒ መጋቢት መዓልታዊ 3.3 ሚልዮን በርሚል ነዳዲ ከም ዘፍረየትን ካብቲ ኣብ ወርሒ ለካቲት ዝነበረ ብ12,000 በርሚል ነዳዲ ክብ ከም ዝበለን ተገሊጹ መጠን ፍርያት ጥራይ ዘይኮነ መጠን ሰደድ እውን ዕብየት ከም ዘርአየ ተፈሊጡ ኣሎ ኢራን ኣብ ዝሓለፈ ወርሒ ኣብ መዓልቲ 1.8 ሚልዮን በርሚል ነዳዲ ናብ ህዝባዊት ሪፓብሊክ ቻይና ሰደድ ከም ዝካየደትን ካብቲ ቅድሚኡ ዝነበረ ወርሒ ብ20 ሚእታዊት ዕብየት ከም ዘመዝገበን ብተወሳኺ ተሓቢሩ ህዝባዊት ሪፓብሊክ ቻይና ካብተን ዝለዓለ ዕድጊ ነዳዲ ኢራን ዘካየዳ ሃገራት ምዃና ጸብጸባት ይሕብሩ ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ኣሉታዊ ሳዕቤናት እኳ እንተሎ ከምቲ ዝተወጠነ ዕላምኡ ከም ዘይዋቅዕ እዩ ዝጥቀስ ኢራን ነቲ እገዳ ብምብዳህ ኣብ ቁጠባዊ ወተሃደራውን ዲፕሎማስያውን መዳያት ወታዊ ገስጋስ ከም ተመዝግብ ከም ዘላዮም ናይ ቀረባ ተዓዘብቲ ዝሕብሩ
زي خبركم تخاتلت زينا نمفصم أرسلاتهم عبد زباو موقع هوسبيتال جندع نلعلي 300 زيغاتات مطبحة عين تخايدون مسبر تعاتمي وي متشبات جماوتي زقاتهم زيغاتات تغالاتي فهم حكمنا ورديت كرخبوت أوعيت قريبون منسيات بهلي حشاشنت وجيد لهم بهلي موهلال كما عبولو مزخاخر قريبون دبلوماسياو زي مقراو فرنسان الجيريان مليسو فمشاح كرة قريتسون جاملا هاغراو اوتو تشاينا اب قدما يربعينا كتشن اسران حموشن بحموشن تربعت ميتاوي تعبيم اوروبا حورت مرقاس النتسعات روسيا كوقارت زوتو ناي جيزي مقان اناو حيوام زي خبركم تحتاتلتي زينا تفتيمو مسترفو نويداتنا السلام